ባዕልኺ ትፈልጢ። ሰሚዕኪ ኣለኺ? ከምቲ ዝበልክዎ እንተዘይኮይኑ ክንፋታሕ ምዃንና ክትፈልጢ ኣለኪ። ኣነ ሳሙኤል፣ ኣነ ቃለይ ዘይዓጽፍ፣ ኣብ ዝበልክዎ ከም ዝነብር ኣዳዕዲዕኪ ትፈልጢ ኢኺ እስኺ። ስለዚ በዚ ጉዳይ እዚ ደጋጊምና ተዘይተዛረብና ይሕሸኪ። ዋ፣ ኣታ ሳሚ፣ እንታይ ዓይነት ቃላት ትዛረብ ኣለኻ? ዋ፣ ሞርተር፣ እቲ ዝፈልጦ ሳሚ ኢኻ? ኣይሰራ ድላይካ። እዞም ቆልዑ ኸ? እዘን ቆልዑት እንታይ ይኹና? ክዘኽትማ? በጃኻ ሓዳርና ክፈርስ ዕድል ኣይትሃብ። በጃኻ። እዞም ቆልዑ፣ በጃኻ ሓዳርና ኣይነፍርሶ ሳሚ። ፍትሕ ኣይትበለኒ በጃኻ። እወ፣ እቲ ክንፋታሕ ኢና። ቆልዓ ዶ ገለ ኢልኪ ተመኽንይለይ ንዓይ? ክትፈልጢ፣ ሕጂ እውን እቲ ዝበልኩኺ እንተዘይኮይኑ ክንፋታሕ ኢና። ቆልዓ ብዕድሎ እዮም ዝዓብዩ። ኣነ ሳማ፣ ኣነ ቃለይ ሓንሳብ ተሂበ ዝዓጽፍ ሰብኣይ ከይመስለኪ። እሞ ኣነ ባዕለይ ዘይኮንኩ፣ ባዕለይ ኮንኩ ዝፈጥሮ። እዚ እኮ ስራሕ ኣምላኽ እዩ። ሳሚ ግደፍ። ኣብ ስራሕ ፈጣሪ ኣቲኻ እዚ ነትን ግበር ኣይትበለኒ። ፈትየ መዓስ ኮይነ? ተሰማ። መዓስ ኢኻ እሞ ቃንዛይን ስቓየይን ክርድኣካ? ሕልምታተይን ባህግታተይን ምስ ሰመረለይ ጥራይ ቃንዛ ክርድኣኪ ዝኽእል። ነገራት ከም ዝደልዮ እንተዘይኮይኖምለይ ግን ነግረኪ ኣለኹ። ብኸምዚ ጥራይ ኢና ክንፈላለ ንኽእል። በቃ ሕጂ ኣይተጽምኒ።